ፕሬዚደንት ኢሳያስ ኣፈወርቂ ብኣምባሳደር ፋዚል ኮርማን ዝተመርሐ ልኡኽ ሪፓብሊክ ቱርኪ ብ5 ሓምለ ኣብ ህንጻ ሃገር ተቐቢሉ ኣዘራሪቦም። ኣብቲ ርክብ ኣብ መንጎ ክልቲአን ሃገራት ኣብ ዓውድታት ንግዲ፣ ወፍርን ህንጻን ንዝጸንሐ ሽርክነታዊ ምትሕግጋዝ ንምምዕባል ኣብ ዝኽእሉ ዛዕባታት ብዕምቀት ተዘትዩ። ፕሬዚደንት ኢሳያስ ኤርትራ ምስ ሪፓብሊክ ቱርኪ ኣብ ንግዲ፣ ወፍሪ፣ መጓዓዝያ ባሕርን ኣየርን ሓበራዊ ምትሕግጋዝ ንምምዕባል ዘለዋ ቅሩብነት ኣረጋጊጹ። ኣምባሳደር ፋዚል ኮርማን ብወገኑ ኣብ ዝተፈላለዩ ጽላታት ብፍላይ ድማ ኣብ ንግድን ወፍርን ክልቲአን ሃገራት ምትሕግጋዝ ክግበር፣ ከምኡ እውን ኣብ ግዜ ቱርኪ ኣብ ገማግም ባሕሪ ኤርትራ ዝተሃንጸ ጥንታዊ ህንጻታት ናይ ምጽጋንን ምሕዳስን መስርሕ ክካየድ ምዃኑ ገሊጹ። ኣምባሳደር ፋዚል ኮርማን ድሕሪ እቲ ርክብ ንኤረና ኣብ ዝሃቦ ሓበሬታ፣ ሃገሩ ቱርኪ ኣብ ቀረባ እዋን ኣብ ኤርትራ ኤምባሲ ክትከፍት ምዃናን ድሮ ኣምባሳደር ረቑሓ ከም ዘላ፣ መንገዲ ኣየር ቱርኪ እውን ቀጥታዊ በረራ ናብ ኤርትራ ንምጅማር ወሲኑ ምህላው ብምሕባር፣ እዚ ነቲ ኣብ መንጎ ክልቲአን ሃገራት ዝጸንሐ ኣብ ሽርክነታዊ ምትሕግጋዝ ዝተመርኮሰ ዝምድና ናብ ዝለዓለ ብርኪ ዘደይብ ምዃኑ ሓቢሩ። ብኣምባሳደር ፋሲል ኮርማን ዝተመርሐ ልኡኽ ሪፓብሊክ ቱርኪ፣ ምኽትል ፕሬዚደንት ትካል ምትሕግጋዝን ምውህሃድን ቱርኪ ዶክተር መሃመት ይልማዝን ወኪል ማሕበረሰብ ንግዲ ቱርኪ ሳዲቅ ይልዲዝን ዝጥርንፍ እዩ። ህዝብን መንግስትን ኤርትራ ካብ ነዊሕ ዓመታት ንርዱእ ዞባውን ዓለማውን ውድዓዊ ግምታት ግብጽን ህዝባን ናብ ንቡር ቦትኦምን ተረኦምን ምእንቲ ክምለሱ ሰናይ ድሌቱ ስለ ዝነበረ፣ ኣብ ዝሓለፈ ክልተ ዓመታት ንዝተኣትወ መሰጋገሪ መድረኽ ምሉእ ልባዊ ደገፉ ከም ዘረጋገጸ ሚኒስትሪ ጉዳያት ወጻኢ ኤርትራ ብ5 ሓምለ ኣብ ዘውጽኦ መግለጺ ሓቢሩ። ሚኒስትሪ ጉዳያት ወጻኢ ኣብ መግለጺኡ፣ እዚ ሕርያ ህዝቢ ግብጺ ዝኾነ መሰጋገሪ ሓጺርን ቀሊልን ስለ ዘይኮነ፣ ኣብ ውሽጡ ዝረአ ምሕቋንን ብድሆታትን ባህርያዊ ምዃኑ ብምምልካት፣ ኣብዚ ቅንያት እዚ ዝተራእየ ምሕቋን እውን ኣብ ውሽጢ እቲ ምስግጋር ስለ ዝረአ፣ ንሓደ ጸግዒ ምድጋፍ ወይ ዘይምድጋፍ ወይ እውን ፍርዲ ምሃብ ዘይጠልብ፣ ህዝቢ ግብጺ ነቲ ምስግጋር ምስ ኩሉ ብድሆታት ብዓወት ምእንቲ ክሰግሮ ናይ ኩሉ ደገፍ ዝጽውዕ ከም ዝኾነ ኣስሚሩሉ። ሚኒስትሪ ጉዳያት ወጻኢ ኣብ መወዳእታ፣ ህዝብን መንግስትን ኤርትራ ልዕሊ ኩሉ ሕርያ ህዝቢ ግብጺ ምኽባር፣ ኩሎም ግዱሳት ወገናትን መራሕትን እቲ መድረኽ ነቲ ምስግጋር ናብቲ ቅኑዕ መኣዝኑ ክድርኽዎ ከም ዝምነ ገሊጹ። ኮሌጅ ሕርሻ ሓመልማሎ ብ29 ሰነ ብዝተፈላለየ ዓውድታት ስነ ሕርሻ 201 ተምሃሮ ብዲግሪ፣ 177 ድማ ብዲፕሎማ፣ ብጠቕላላ 378 ተምሃሮ ምምራቑ ይፍለጥ። እዞም ምሩቓት ተምሃሮ ውሕስነት መግቢ ንምርግጋጽ ኣብ ዝካየድ ዘሎ ጻዕሪ በብዝተመረቑሉ ዓውዲ ኣበርቲዖም ከም ዝሰርሑ ኣረጋጊጾም። ብዛዕባ እዚ ወኪል ኤረና ኣብ ዞባ ዓንሰባ ብርሃነ ጸሃየ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ካብ ኮሌጅ ሕርሻ ሓመልማሎ ብዝተፈላለዩ ዓውድታት ስነ ሕርሻ ብዲግሪን ዲፕሎምን ዝተመረቑ ኣስታት 378 ተምሃሮ፣ መደባት ጥሙር ሃገራዊ መኸተ ንምዕዋት እጃሞም ንምብርካት ድልውነቶምን ቅሩብነቶምን ኣረጋጊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ መንግስቲ ነቲ ዝዓበየ ጸጋ ሃገር ዝኾነ ዓቕሚ ሰብ ብትምህርትን ብሞያን ንምምዕባል ናይ ዘካይዶ ዘሎ ገዚፍ ወፍሪ ውጽኢት ከም ዝኾነ ብምጥቃስ፣ ውሕስነት ምግቢ ንምርግጋጽ ኣብ ዝካየድ ዘሎ ጻዕሪ በብዝተመረቑሉ ዓውዲ ኣበርቲዖም ከም ዝሰርሑ ኣረጋጊጾም። ቅሳነት ጣዕመ ኣብ ዝሃበቶ ርእይቶ፣ ንጹር ዕላማን ራእይን እንተለካ ዘይትዕወተሉ ምኽንያት ከም ዘየለ ብምምልካት፣ መንእሰያት ተምሃሮ ተራሒሎም ንዘሎ ወርቃዊ ናይ ትምህርትን ስልጠናን ዕድል ብግቡእ ክጥቀምሉን ናብ ረብሓ ነብሶምን ሃገሮምን ከውዕልዎን ተላብያ። ብስነ ቁጠባ ሕርሻ ዝተመረቐ ሳሙኤል ግርማይ ብወገኑ፣ ንልዕሊ 5 ዓመት ናይ ዝጸዓረሉ ትምህርቲ ኮለጅ ፍረ ክጭብጥ ምብቅዑ ሕጉስ ምዃኑ ብምጥቃስ፣ ኣብዚ ደረጃ እዚ ንምብጻሕ ንዝተገብረሉ ወፍርን ደገፍን ኣመስጊኑ። እዚ ዝበጻሕናዮ ደረጃ ድማ ሳላቶም ክቡራት ወለድና ከይተሓለሉ ክሳይ ዝገበሩናን፣ ከምኡውን መንግስቲ ከይተሓለለ ገዚፍ ወጻኢ ገይሩ ኣብዚ ኣብጺሕና ኣሎ። ነዚ ንኽንክሕሶም፣ ነዚ ንኽነብል ድማ በዛ ዕለት እዚኣ መብጽዓ ንኣቱ። ብስነ እንስሳ ዝተመረቐ በረኸት ጸጋይን ብስነ ቁጠባ ዝተመረቐት ራኢዳ መሓመድ ሓምድን ብወገኖም ኣብ ዝሃብዎ ርእይቶ፣ ኣብዚ ደረጃ እዚ ምብጽሖም ሳላ ውልቃዊ ጻዕሮም፣ ጻዕሪ ወለዶምን መምህራኖምን ምዃኑ ጠቒሶም፣ ብዝቐሰምዎ ሞያ ንህዝቦምን ሃገሮምን ከገልግሉ ድሉዋት ምዃኖም ኣረጋጊጾም። እዚ ትምህርቲ እዚ ኣብ ሃገርና ምስዚ ዝድለ ዘሎ ናይ ምግቢ ብርእስኻ ምኽኣል ኣገዳሲ ትምህርቲ እዩ። ምኽንያቱ ጸባን ውጽኢት ጸባን ስጋን ውጽኢቱን ኩሉ ናይ ደርሆን እንቋቑሖን ኣገዳሲ እዩ ኣብቲ ርእስኻ ምኽኣል ኣብ መግቢ። ኣብዚ ድማ እቲ ውሕስነት ጥዕና እንስሳ ኣገዳሲ ይኸውን። ነዚ ንምውሓስ ድማ ኣብ ሃገርና በዚ ተማሂርናዮ ዘለና ከም መጀመርያ ኮይኑ ኣብቲ ስራሕ ኣዚና ከነማዕብሎን ክንሰርሓሉን ተስፋ ንገብር። ምዕቃብ ማይን ሓመድን ሕመረት ናይቲ ውሕስነት መግቢ ንምርግጋጽ ብሰፊሑ ዝካየድ ዘሎ ማእቶታዊ ንጥፈታት እዩ። ብምትሕብባር ህዝብን ህዝባዊ ሰራዊትን ድማ ኣድማዒ ስራሓት ይዕመም ኣሎ። ከም መቐጸልታ ናይዚ፣ ነበርቲ ፋንኮ ንኡስ ዞባ ተሰነይን ነበርቲ ምምሕዳር ከባቢ ዓደርደን ንኡስ ዞባ ኣቑርደትን ሰፊሕ ወፈራዊ ንጥፈታት የሰላስሉ ኣለዉ። ብዛዕባ እዚ፣ ወኪላት ኤረና ኣዱንያ ገብረማርያምን ሓጅ መጀርን ዘዳለዎ ጸብጻባት ፍረወይኒ ፍጹም ከምዚ ዝስዕብ ኣወሃሂዳቶ ኣላ። ነበርቲ ምምሕዳር ከባቢ ፋንኮ ንኡስ ዞባ ተሰነይ፣ ኣብ ርእሲ እቲ ጥብ ዝበለት ማይ ንምዕቃብ ከሰላስልዎ ዝጸንሑ ምስራሕ ዛላታትን ከትርታትን፣ ኣብ ከባቢኦም ዝርከብ ሩባ ብጋቤን ብምእላይ፣ ኣብ ሕርሻዊ ረብሓ ንምውዓሉ ሰፊሕ ማእቶታዊ ንጥፈታት የሰላስሉ ከም ዘለዉ ነቲ መደብ ዝመርሕ ዘሎ ኣቶ እዝራ ገብረኪዳን ገሊጹ። እቶም ነበርቲ ብሓበሬትኦም፣ እቲ መደብ ኣካል ናይቲ ዘካይድዎ ዘለዉ ሕርሻዊ ቅድመ ምድላዋት ከም ዝኾነ ብምምልካት፣ ሕርሻዊ እቶታውነቶም ንምኽዕባትን ከባቢኦም ንምርጋእን ኣበርቲዖም ከም ዝሰርሑ ኣረጋጊጾም። ኣቶ መሓመድ ማሕሙድ እድሪስ፣ ቀዳሞት ተረባሕቲ ናይቲ ዝካየድ ዘሎ ማእቶታዊ ንጥፈታት ነበርቲ ናይቲ ከባቢ ምዃኑ ብምግንዛብ፣ ኣብቲ ዝሰላሰል ዘሎ መደብ ዝረአ ዘሎ ልዑል ሱታፌ ህዝቢ ካብዚ ዝነቅል ከም ዝኾነ ኣረዲኦም። ኣመሓዳሪ ምምሕዳር ከባቢ ፋንኮ ኣቶ እብራሂም ሓጅን ነባሪ ፋንኮ ኣቶ ማሕሙድ ኣሕመድን ብወገኖም፣ ዕላማ ናይቲ ምስ ኣባላት ህዝባዊ ሰራዊት ተወሃሂዶም ዘካይድዎ ዘለዉ ማእቶታዊ ስራሕ፣ ብፍግረ መሬት ንዝተባሕጎጎን ዝዓረቐን መሬቶም ናብ ንቡር ንምምላስን ፍርያምነት መሬት ንምዕቃብን ምዃኑ ብምምልካት፣ ብላሽ ዝፈስስ ዝነበረ ማይ ኣብ መዓላ ዝውዕለሉ ባይታ ንምፍጣር ብውህደት ይሰርሑ ከም ዘለዉ ኣብሪሆም። ብተመሳሳሊ፣ ነበርቲ ምምሕዳር ከባቢ ዓዲ ደርደን ንኡስ ዞባ ኣቑርደት፣ ውጽኢት ናይቲ ኣብ ግራውቶም ከሰላስልዎ ዝጸንሑ ንጥፈታት ምዕቃብ ሓመድን ማይን ብግብሪ ክዕዘብዎ ከም ዝበቕዑን ገሊጾም። ኣቶ ማሕሙድ ዑስማን፣ ኣቶ ኣደም ዓበ፣ ወይዘሮ ኣምና ኣቡበከርን ወይዘሮ ሳባ ወልዱን ንኤሪና ኣብ ዝሃብዎ ሓበሬታ፣ ኣድማዕነት እቲ ስራሕ ተገንዚቦም ክራማት ቅድሚ ምእታዉ ከካይድዎ ዝጸንሑ ንጥፈታት ምዕቃብ ሓመድን ማይን ድሮ ዕላምኡ ክወቅዕ ከም ዝበቕዐ ብምጥቃስ፣ ዝሓሸ ምህርቲ ክሓፍሱ ትጽቢት ከም ዘለዎም ሓቢሮም። ለጃረፋ ከደረረ ወለጃረፋ ከአስተፌደ ሰበሉ መስለሐት ሐተ ለርሐነ ሩስ ርኤነ ለርሐነ ጀብረታል። ለማይ በደል ዝርካቡ ማይ ሓመድና ሒዙ ብላሽ ኣብ ክንዲ ዝጠፍእ ንኽንዕቅቦን ምህርትና ንምኽዕባትን ኢና ነዚ ማእቶት እዚ ነካይዶ ዘለና። ለማይ ሰታ ምንገብእ እኩል እኩል ነው ስግላም ሕድት ምንገብእ እንተ ከብት። ሸዐብና ስሙድ በዲር ቡ፣ አዴመ ስሙድ ቡ፣ እሊ ሸቁል እሊ ልትረአ ህሌካቱ፣ ወዝያደ ምን እሊ መሻቀ መምክን አደ እንታ ዲብ ከይ ወክድ ማጡ ሰበት ህሌከ እንዲኮን ሰዓታ አሳበት ዲበ ዕርፍ ማጡ ወገብአከ የን ዝያደ ወረይሐከ ወዝያደ ወአሽነኔከ ከማ። ካብ ኣባላት ህዝባዊ ሰራዊት ኣቶ ዑስማን ኣቡበከር ድማ፣ ከም ኣካል ናይቲ ህዝብን ኣባላት ህዝባዊ ሰራዊትን ተዋሂዶም ዘካይድዎ ዘለዉ ልምዓታዊ ንጥፈታት፣ ኣብ ማሕረስን ድሕሪኡ ዝስዕብ ንጥፈታትን ንስድራ ቤት ስዉኣትን ጽጉማትን ቀዳምነት ከም ዝህብዎም ኣነጺሩ። ኤርትራውያን ነበርቲ ኣንጎላ ኣብ ሃገርና ተራሒቡ ዘሎ ናይ ወፍሪ መኣዲ ክሳተፉ ምዃኖም ንህሉው ኩነታት ሃገርናን ዞባናን ብዝምልከት ኣብ ዝዘተይሉ ሰሚናር ገሊጾም። ኣብቲ ብ29 ሰነ ኣብ ከተማ ሉዋንዳ ዝተገብረ ሰሚናር፣ ኣምባሳደር ኤርትራ ኣብ ደቡብ ኣፍሪቃን ዞባ ደቡብ ኣፍሪቃን ኣቶ ሳልሕ ዑመር፣ ንህሉው ፖለቲካውን ቁጠባውን ኩነታት ሃገርናን ዞባናን፣ ተጻብኦታትን ሽርሕታትን ጸላእትን መኸተ ህዝቢ ኤርትራን ሰፊሕ መግለጺ ሂቡ። ኣምባሳደር ሳልሕ ኣብ መግለጺኡ፣ ኣብዚ እዋን እዚ ኣብ ሃገርና ንወፍሪ ብሓፈሻ፣ ንወፍሪ ዜጋታት ድማ ብፍላይ ዘተባብዕ ባይታ ተጣጢሑ ስለ ዘሎ፣ ኣብ ኣንጎላ ዝነብሩ ዜጋታት ነዚ ዕድል እዚ ብግቡእ ተጠቂሞም ንነብሶምን ንሃገሮምን ዘርብሕ ወፍሪ ከካይዱን ኣብተን ድሮ ብርክታት ክሸጣ ጀሚረን ዘለዋ ትካላት ብርክታት ክዕድጉን ኣዘኻኺሩ። ተሳተፍቲ ብወገኖም፣ ኣብ ሃገርና ንዝሰላሰል ዘሎ መደባት ልምዓትን ዛጊት ተመዝጊቡ ዘሎ ዓወታትን ዘለዎም ኣድናቖት ብምግላጽ፣ ተቐሪቡ ኣብ ዘሎ ንዜጋታት ቀዳምነት ዝህብ ናይ ወፍሪ መኣዲ ብዝከኣሎም ክሳተፉ ምዃኖም ብምግላጽ፣ መልክዑ እናቐያየረ ንዝመጽእ ተጻብኦታት ንምምካትን ምፍሻልን ኣብ ጎኒ ህዝቦምን መንግስቶምን ምህላዎም ኣረጋጊጾም። ተርእዮ ተመሓላለፍቲ ሕማማት ብሓፈሻ፣ ሕማም ዓሶ ድማ ብፍላይ ንምቁጽጻር ኣብ ዝካየድ ዘሎ ጻዕሪ፣ ተራ ሕብረተሰብ ወሳኒ ስለ ዝኾነ፣ ነበርቲ ንኡስ ዞባ መንሱራ ሱታፌኦም ከዕዝዙ መዘኻኸሪ ቀሪቡ። ኣብቲ ንወከልቲ ህዝብን ሰራሕተኛታት መንግስትን ዝተዋህበ ኣስተምህሮ፣ ሓላፊ ቤት ጽሕፈት ሚኒስትሪ ጥዕና ኣብቲ ንኡስ ዞባ ኣቶ መብራህቱ የማነ ኣብ ዘመሓላለፎ መልእኽቲ፣ ክራማት ቅድሚ ምእታዉ ብህዝቢ ንዝካየድ ንጥፈታት ምድፋን ጎዳጉድን ምውጋድ ጣንጡ ዝራብሓሉ ቦታታትን ኣብ ምክልኻል ሕማም ዓሶ ልዑል ኣበርክቶ ከም ዘለዎ ብምጥቃስ፣ ኣፍልጦ ሕብረተሰብ ኣብ ኣገባባት ምክልኻልን ኣፈዋውሳን እቲ ሕማም ንምዕባይ በብእዋኑ ዝካየዱ ዘለዉ ጎስጓሳታትን ኣስተምህሮታትን እወታዊ ለውጢ የመዝግቡ ከም ዘለዉ ሓቢሩ። ካብ ተሳተፍቲ ኣቶ ዓብዱራሕማን ሑሴንን ወይዘሮ ትርሓስን ብርሃነን ሳላ ኣቐዲሙ ክወሃቦም ዝጸንሐ ኣስተምህሮን ጎስጓሳትን ኣገዳስነት ጽሬት ከባቢ ኣብ ምክልኻል ሕማማት ክበርሃሎም ከም ዝኸኣለ ብምምልካት፣ ሕማም ዓሶ ንምቁጽጻር ዝተፈላለየ ንጥፈታት ከካይዱ ምጽንሖምን ኣብ መጻኢ ከም ዝቕጽልዎን ገሊጾም። ሸኽ ኢብራሂም መሓመድ ጣሃ ብወገኑ፣ ሚኒስትሪ ጥዕና ንሕብረተሰብ ዝህቦ ኣስተምህሮታትን ጎስጓሳትን ኣብ ምንቁልቋል ተርእዮ ሕማም ዓሶ ልዑል ኣበርክቶ ከም ዘለዎ ብምጥቃስ፣ እቲ መደብ ኣገዳስነቱ ኣብ ግምት ኣትዩ ክድፍኣሉ ኣተሓሳሲቡ። ብዛዕባ እዚ ተወሳኺ ሓበሬታ ንምርካብ ሓላፊ ሃገራዊ መደብ ምቁጽጻር ሕማም ዓሶ ኣቶ ሰላም ምሕረተኣብ ብቴሌፎን ክንውከሶ ኢና። ከመይ ኣምሲኻ ኣቶ ሰላም? ሄሎ፣ ከመይ ኣምሲኻ ኣቶ ሰላም? ሕራይ፣ ይቕሬታ ዝኸበርኩም ተዓዘብቲ፣ ናብ ካልእ ዜና ምስ ንሰግር። ንሎሚ ምሸት ዝተዳለዉ ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ዝቕጽል ኣህጉራዊ ዜና እዩ። ምሳና ጽንሑ። ዜና ወጻኢ። ንጉዳይ ምኽልካል ነፋሪት ፕረዚደንት ኢቮ ሞራለስ ኣብ ኤውሮጳ ብዝምልከት ብ4 ሓምለ ኣብ ከተማ ካቻምፓምፓ ቦሊቭያ ዝተኣከቡ መራሕቲ ሃገራት ላቲን ኣሜሪካ፣ ኣሜሪካን ኣተግበርቲ ኣጀንዳታታ ዝኾና ሃገራት ምዕራብን ንዝወስድኦ ስጉምቲ ብምኹናን ንመንግስቲ ቦሊቭያ ወግዓዊ ይቕሬታ ክሓታ ጸዊዖም። መራሕቲ ቬኔዙዌላ፣ ኤኳዶር፣ ኣርጀንቲና፣ ኡራጓይን ኣብ ዘካየድዎ ህጹጽ ርክብ፣ እቲ ዝተወስደ ስጉምቲ ንኣህጉራዊ ሕጊ ዝጥሕስ ከም ዝኾነ ብምግላጽ፣ ሃገራት ምዕራብ መሳርሒ ምምሕዳር ዋሽንግተን ከም ዝኾና ከም ዘመልክት ኣረዲኦም። ፕረዚደንት ኣርጀንቲና ክሪስቲና ኪርችነር ነቲ ፍጻሜ ምስ መግዛእቲ ኤውሮጳ ኣመሳሲላ ብምግላጽ፣ ንቦሊቭያ ጥራይ ዘይኮነ ንኹለን ሃገራት ላቲን ኣሜሪካ ዘዋርድ ስጉምቲ ብምዃኑ ሓቢረን ክጣበቓሉ ከም ዝግባእ ኣስሚራትሉ። ፕረዚደንት ቦሊቭያ ኢቮ ሞራለስ ድማ እቲ ስጉምቲ ኮነ ኢልካ ብኣሜሪካ ዝተሃንደሰ ምንባሩ ብምምልካት፣ ምስ ዋሽንግተን ዘለዎ ኩሉ መዳያዊ ዝምድናታት ንምብታኽ ኣብ ሃገሩ ንዝርከብ ኤምባሲ ኣሜሪካ ክዓጽዎ ምዃኑ ሓቢሩ። እዚ ከምዚ ኢሉ እንከሎ፣ መንግስቲ ቦሊቭያ በቲ ብሃገራት ምዕራብ ኣብ ልዕሊ መራሒኡ ዝፈጸሞ ገበን ናብ ውድብ ሕቡራት ሃገራት ጥርዓኑ ከቕርብ ምዃኑ ኣፍሊጡ ኣሎ። ኣምባሳደር ቦሊቭያ ኣብ ውድብ ሕቡራት ሃገራት ብ4 ሓምለ ኣብ ጀኔቫ፣ ስዊዘርላንድ ኣብ ዝሃቦ መግለጺ፣ ሓያሎ ሃገራት ኤውሮጳ ንፕረዚደንት ኢቮ ሞራለስ ኣሳፊራ ንዝነበረት ነፋሪት ብክሊ ኣየረን ከይትሓልፍ ምኽልካለን ገበን ኣብ ልዕሊ ኣህጉራዊ ሕጊ ምዃኑ ብምምልካት፣ ሃገሩ ዕሽሽ ኢላ ከም ዘይትሓልፎ ኣረዲኡ። እቲ ኣምባሳደር ኣስዒቡ፣ እቲ ብፈረንሳ፣ ስጳኛ፣ ፖርቱጋልን ኢጣልያን ዝተወስደ ስጉምቲ ተግባራት ዓመጽ ከም ዝኾነ ብምምልካት፣ እተን ሃገራት ነቲ ፕረዚደንት ከጭውይኦ ከም ዝሓሰባ ጌርካ ክረአ ከም ዝግባእ ኣስሚሩሉ። እቲ ስጉምቲ ቦሊቭያ ምስ ሃገራት ምዕራብ ንዝጸንሓ ፖለቲካዊ ዝምድናታት ብኣሉታ ዝጸሉ ክኸውን ከም ዝኽእል እዮም ምስቲ ከባቢ ቅርበት ዘለዎም ወገናት ዘመልክቱ። መንግስቲ ፈረንሳ እቲ ኣብ ልዕሊ ፕረዚደንት ሞራለስ ዝተወስደ ስጉምቲ ግጉይ ከም ዝነበረ ብምግላጽ ንቦሊቭያ ወግዓዊ ይቕሬታ ሓቲቱ ኣሎ። ብ5 ሓምለ ቻይናን ሩስያን ሓበራዊ ልምምድ ሓይልታት ባሕሪ ጀሚረን። እዚ ኣብ ባሕሪ ጃፓን ዝካየድ ዘሎ ሓበራዊ ልምምድ ቻይና ምስ መሻርኽታ ሃገራት ብሓባር ካብ ዘካየደቶም ልምምዳት እቲ ዝዓበየ ምዃኑ ገሊጻ። ኣብቲ ወተሃደራዊ ልምምድ ዝሳተፍ ዘሎ ላዕለዋይ ኣዛዚ ሰራዊት ቻይና፣ እቲ ክሳብ 12 ሓምለ ዝጸንሕ ልምምድ ሓይልታት ባሕሪ ዕላምኡ ክልቲኤን ሃገራት ንዝጸንሐን ወተሃደራዊ ምትሕብባር ንምዕባይ እምበር ንዝኾነት ካልእ ሃገር ዘነጻጸረ ከም ዘይኮነ ኣብሪሁ። እቲ ልምምድ ቻይና ብጉዳይ እጀታ ደሴታት ምስ ጎረባብቲ ሃገራት ብፍላይ ድማ ምስ ጃፓንን ፊሊፒንስን ኣብ ሓያል ፖለቲካዊ ወጥሪ ተሸሚማትሉ ኣብ ዘላ እዋን ይካየድ ብምህላው ኣብቲ ዞባ ከቢድ ሳዕቤናት ከየኸትል ስግኣት ከም ዘሎ ምስቲ ከባቢ ቅርበት ዘለዎም ወገናት የገንዝቡ። ቻይና ፊሊፒንስ ምስ ኣሜሪካ ብምውጋን ኣብ ደቡባዊ ባሕሪ ቻይና ከተካይዶ ዝጸንሐት ወተሃደራዊ ልምምድ ንወጥሪ እቲ ዞባ ከም ዘጋደዶ ብምምልካት ደው ከተብሎ ብተደጋጋሚ ክትጽውዕ ጸኒሓ እያ። ቻይናን ሩስያን ኣብዚ ን8 መዓልታት ዝቕጽል ሓበራዊ ወተሃደራዊ ልምምድ ቅድሚ ሕጂ ኣሳቲፈንኦ ዘይፈልጣ ዓቕሚ ኣጽዋርን ብዝሒ ወተሃደራውያን መራኽብን ንምስታፍ ቀሪበን ከም ዘለዋ ጸብጻባት የመልክቱ።